ክሕኬካ። ያ ደይ ትሙት ይኣኽካ። ክገርመካ፣ ዳሽተቐልካ ገለ ከለኻ ምሽ ነጊረካ። ማለት ከምዚ ነብስኻ ሓሊኻ እንዲኻ ትኸይድ። ሕጂ ንኣብነት ኣነ ሕጂ ኣብታ ቀዳመይቲ ስራሕ ዝጀመርኩላ ሓደ መን ምዃኑ ዘይፈለጥኩዎ፣ ጸላኢ ክኸውን ይኽእል፣ ፈታዊ ክኸውን ብዘይፈልጥ ማለት እዩ። ጥይት ኣብ ጸጋ ዓቢሉስ በጣ ዓቢሉ ጥይት ይብለካስ በዛ ኣትያ በዚ እዋ። ኣውፅያ ድሓን ባጤንካ። ኣውፅያ፣ ትወፅያ። ኖ፣ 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 ኣውፅያ። ሽወይ፣ ኖ፣ ኖ። ኣለ መሲልካ፣ ኩሉ ግዜ ጥይት ብዛ ኣተወታ ኣይትወፅን እያ፣ ተረዲኻኒ? በንድ ትገብር እያ፣ ትዕፀፍ እያ። ሕጂ ናተይ በዛ ኣትዩ፣ በዚ ይወፅእ። ዋ። Anyway, anyhow, there is something. Oh my God. Oh my God. ካልእ መዓልቲ፣ ካልእ መዓልቲ ገለ መለ። እዚ እኳ ደሓን ናይ መዓልቲ ከምዚ ክትብሎ ዝጸናሕካ ገለ ክኸውን ይኽእል እዩ። ካልእ መዓልቲ፣ ካልእ መዓልቲ ኣብ ደይ ጉዳይ ገለ፣ ካልኦት ተዳዒም ገለ ገለ ኢለ ክተዓረቕ እንዳበልኩ ብለካስ፣ ሓደ እኳ እዩ። ቤት ተኩሳታ ጥይት እንድዕሊ፣ በጣ ብላ ኣሎ ክላ፣ በዛ እታ፣ በዛ ወፅያ፣ እሱ ዓነኸ። ተኺላ? ተኺላ ወፅያ? ተኺላ? ኖ፣ ኖ። ዕላማ ዳ በዛ ኣትያ በዚ ክትወፅእ እንዲ ግን፣ በዛ ኣትያ በዚ ወፅእ። ባጤንጋ ደይ ትዓርፍ ኢኻ ገዛእካ፣ ስማዕ እንዶ፣ ዋ፣ እንታይ ስቕካ ሉካ፣ በዛ ኣቲ በዚ ወፂ፣ በዛ ኣቲ በዚ ወፂ። ዋ፣ ስማዕ እንዶ፣ ዋ፣ በሰላ ደይብሉ በዛ ኣቲ በዚ ወፂ፣ ዝኾነ ምልክት ደይብሉ። በሰላ ቤሎ። በሰላ እኮ ነይርዎ። ሕጂ ናይ በሰላ ነገር ከ እንታይ መሲልኩም? በሰላ ኩሉ ግዜ ካብ ዘይቆርበትካ እንድሕር ኣላጊቦምልካ እዮም በሰላ ዝወፅእ። ንኣብነት ሕጂ ካብ ዘይቆርበተይ ነይሩ እንተዝኸውን በሰላ ምገደፈ። ንዓይ ግን ካብ ናተይ ስለ ዝኾነ ካብ ዳንጋይ ወሲዶም ናብዝን ናብዝን ጠቂዖሞ። ተረዲኻኒ? በዛ ኣትያ በዚ ወፅያ ምሽ? ሽዑ ናብዚኣ ጠቂዖማ። እዚኣ በዛ ኣትያ በዚ ወፅያ ምሽ? ኣብዚኣ ናብዚኣ ጠቂዖማ። ካብዚ ድዮም ወሲዶሞ? እሞ ናይዚ በሰላ ኸ ተባጤንካ? ኣበይ ኣሎ? ኣብዚ ዳንጋኻ ኸ በሰላ ክጸንሕ ዶ ነይርዎ ባጤንጋ? ባ ዘይነዕርፍ ግን ክንዕርፍ ጥራሕ ኣይደለና ባጤንጋ። ኣታ ከመይ ማታ እዚኦም? ኣታ ገዲዶም ጸኒሖም ማታ። ኣታ ከመይ ማታ?